ናይ ዳግመ ህንጻኺ ኣደ ህይወተይ ኤረና። ኢኻ ስደት ደኣ። ላይፍ ክንኣቱ ንኽእል ዶ? እንዳ ዩቱብ ከይተቐበሉና ይብል ኣሎ። እንዳ ዩቱብ ከይተቐበሉኻ ላይፍ ክትኣቱ ትኽእል ኢኻ። ላይፍ እንዳኣተኻ ተዓዘብትኻን ሰሓብትኻን እውን ክትብል ትኽእል ማለት እዩ። ማለት ሳብስክራይበር ክትረክብ ትኽእል ማለት እዩ። ንኣብነት ሕጂ ዝኾነ ሰብሲ ከይተቐበልዎ ዓመት እዩ ዝጸንሕ። ሓንቲ ቻነል ኩሉ ግዜ ኣብ ውሽጢ ዓመት 1000 ሳብስክራይበር እንደገና 4000 ደቂቕ ክረኣይ ኣላ። እቲ ቪድዮኻ፣ ኩሉ እቲ ቪድዮኻ ማለት እዩ። ሓንቲ ቪድዮ ዘይኮነትሲ፣ ዋላ ኣብ ሓንቲ ቪድዮ 4000 ደቂቕ ክትኣክል ትኽእል እያ። ብዝኾነ እዘን ሕቶ እዚአን ላይፍ ክትኣቱ ትኽእል ኢኻ። ካልኣይቲ ሕቶ ከኣ እንዳ ዩቱብ ብምንታይ ካርድ ክኸፍሉና ይኽእሉ? ምስ ተቐበሉኻ ማለት እዩ። ናይ ክፍሊት ካርድ ሃበና ክብሉኻ ከለዉ የምርጹኻ እዮም። ኖርማል ኮንቶ ክትቦም ትኽእል ኢኻ። ኖርማል ኮንቶ ክትቦም ትኽእል ኢኻ። ከምኡ እውን ፔይፓል ዝበሃል ኣሎ፣ ንሱ እውን ክትቦም ትኽእል ኢኻ ማለት እዩ። ብኡ እውን ክኸፍሉኻ ይኽእሉ እዮም። እዚ ብዙሕ ዘሸገር ነገር የብሉን። እዚ ክፍሊት ኣብኡ ጥራይ ይብጻሕካ እምበር። ዩቱብ ስቱድዮ ከመይ ጌርና ሳብስክራይበር ከም ዘይረኣዩ ንገብሮም? እዚኣ ከዓኒ ቀላል እያ። ዩቱብ ኩሉ ግዜ ከም ዘይርእይዎ፣ ሰባት ከም ዘይርእይዎ ከመይ ጌርና እንዳ ዩቱብ ንሰርሖ ክንርእየኩም ኢና ሕጂ ማለት እዩ። ኣብዚ እንተ ደኣ መፅየ ኣብዚ ቻነል እኸይድ ማለት እዩ። እንዳ ዩቱብ ከም ዘይርእይዎ ኣብዚ ኤርቫይተር ተኸይድ፣ ኖ፣ ኖ፣ ሰባት ከም ዘይርእይዎ ሲ ከመይ ጌርካ ትዓጽዎ፣ ክንደይ ሳብስክራይብ ከም ዘለውኻ፣ ከም ዘይብልካ፣ ኣበይ ኬድካ ትዓጽዎ፣ ኣበይ ኬድካ ትረኽቦ፣ ኣብዚ ንሪኦ ኣለና ማለት እዩ። ኣርእየኩም እየ። መጀመርያ ኣብ ቻነል ትኸዱ፣ ኣብዚኣ ማለት እዩ። ቻነል ትኸዱ፣ ሽዑ ደሓር ኤርቫይተርተ፣ ኤርቫይተርተ ማለት ከኣ ዝቕጽል ማለት እዩ። ቀጺሉ ከኣ ናብዚ ክመልሰና እዩ። እዚኣ ከም ዝበልኩኹም እቲኣ ሓዳስ እያ። ኣብዚ እንዳርኣና፣ ኣብዚ እንዳመዓራረና ከኣ ኩሉ ነገር ክንከይድ ኢና ማለት እዩ። ኣብዚ ቬርቡንግ ዝብል ዘሎ፣ wenn du diese Option wählst, wirst keine personalisierte Werbung in deinem Video auf deinem Kanal eingeblendet። ኣብዚ interessenbezogene Werbung deaktivieren። እዚ ብዙሕ ኣየድልየኩምን እዩ፣ ከም ዘለዎ ክትገድፍዎ ትኽእሉ ኢኹም። ካልእ፣ Mein Kanal darf empfehlen andere Kanäle angezeigt werden። ኣብዚኣ ኦኬ ትብላ ማለት እዩ። እቲ ቻነል ናትካ ሲ ንኻልኦት ሰባት ክርእይዎ ወይ ከኣ ኣብ ካልኦት ሰባት ክረአ ተፍቅደሉ ኣለኻ ማለት እዩ። ኦኬ ትብላ። ኣብዚኣ ኸኣ angezeigte die Anzahl an Personen, die meinen Kanal abonniert haben። እንታይ ትብለካ ኣላ? ሳብስክራይብ ዝገበሩኻ ከተርእዮም ትደሊ ዲኻ? ሳብስክራይብ ዝገበሩኻ ሰባት ሲ ክትርእዮም ትኽእል ማለት እዩ። ኣብዚ ክሊክ ተጌርካ። ኣብዚኣ እንተ ደኣ ዓጺኻ ከኣኒ ሳብስክራይበር ክንደይ ገይሮም ኣለዉ ወይ ከኣ መን መን ሳብስክራይብ ገይሮም ኣይትርእዮን ኢኻ ማለት እዩ። ሰብ ኣይርእዮን እዩ ማለት እዩ። ይቕሬታ፣ ሰብ ኣይርእዮን እዩ። ክንደይ ሳብስክራይበር ከም ዘለውኻ ሰብ ኣይርእዮምን እዩ። ስለዚ ኣብዚኣ ትዓጽዋ ማለት እዩ። ኣብዚኣ ተገርካያ ግን ኣቦነንትዛል ወይ ከኣኒ ሳብስክራይበር ናምበር እዩ ዝብል ዘሎ። ኣብዚ ሳብስክራይበር ናምበር ክረኣዩኻ ዘይደሊ እንተ ደኣ ኮንካ ኣብዚኣ ኦኬ ትብላ። ሽዑ ኣብዚኣ ኦኬ ምስ በልካያ ኣብዚ ሴፍ ወይ ከኣ ሽፓይሸርን ትብላ ማለት እዩ። ሴፍ ወይ ከኣ ሽፓይሸርን ትብላ ማለት እዩ። ሶ ኣብዚኣ ከምዚኣ ጌርካ ሳብስክራይበር ከም ዘይረኣዩ እትገብሮም ማለት እዩ። ካልእ እንታይ ነይሩ ሕቶ ንሪኢና እንደገና። ካልእ ሕቶታት፣ ያ፣ ኣብዚኣ ካላ ሓንቲ ሕቶ ኣሜን ኣለዎ ግዜ። ኦኬ፣ እንታይ ብጣዕሚ ጽቡቕ፣ ቀጽሎ። ሓንቲ ሕቶ ኣላትኒ፣ እዚኣ 4000 ሽቱንደ ዝብልዋ ከመይ እያ? ደቂቕ ድያ ወላስ ሰዓታት እያ? ደቂቕ እዚ። ኖ፣ ኖ፣ ይቕሬታ፣ ደቂቕ ኣይኮነን፣ ሰዓታት እዩ እዚ። 4000 ሰዓታት ክረኣየካ ኣለዎ። እዚ 4000 ሰዓት ግን ብውሑድ ቪድዮ ክመጽእ ይኽእል እዩ። ብውሑድ ቪድዮ 4000 ደቂቕ ክመጽእ፣ 4000 ሰዓት እባ ክመጽእ ይኽእል እዩ። ደቂቕ ደኣ እማ ቀሊል እንዲ። ደቂቕ ቀልጢፉ እዩ ዝኣክል። 4000 ደቂቕ፣ ይቕሬታ፣ 4000 ሰዓታት ማለት እዩ። 4000 ሰዓታት ግን ዋላ ኣብ ሓንቲ ቪድዮ ከማን ክተምጽኦ ትኽእል ኢኻ ማለት እዩ። ኣነ ከም ዝርዳእኒ ብዙሕ ሰብ ስለ ዝርእዮ ማለት እዩ። ሓንቲ ቪድዮ 30,000፣ 40,000 እንተተረኣያትልካ ቀልጢፉ ክኣክል ይኽእል እዩ። ቀልጢፉ ክኣክል ይኽእል እዩ። ሕጂ እቲኦም ዝብልዎ እንዳ ዩቱብ ማለት እዩ፣ ኣብ ውሽጢ ዓመት 1000 ሳብስክራይበር፣ 1000 ዓማዊል ክህልውካ ኣለዎም። እንደገና ከዓ ብውሕድ እቲ ቪድዮ ከዓኒ 4000 ሰዓታት ክረአ ኣለዎ። 4000 ሰዓታት ክረአ ኣለዎ ማለት እዩ። ያ፣ ስለዚ እቲ ሕቶታት ናይ ሎማዓንቲ ተመሊሱ ክኸውን ተስፋ ገብር። ካልእ እንታይ ይብላ ኣሎ? ካልእ እቲ ብዛዕባ ቋንቋ ጀርመን ገለመታት ሓሲበ ኣለኹ። ኣነ እውን ደንጊርኩም ከም ዘለኹ ይርዳእኒ እዩ። ኣጋጣሚ ግዜ ስለ ዘይረኸብኩ እየ። ማለት ኣብ ኮምፒውተር ኮፍ ተኢለ ሰዓታት እዩ ዝወስደለይ። ብዛዕባ እቲ ቋንቋ ጀርመን ክሰርዖ፣ ቪድዮ ክመልእ፣ ቪድዮ ክሰርሕ ገምታት ኣዝዩ ግዜ ዝወስድ፣ ቀሊል እውን ኣይኮነን። ብዝኾነ ብዛዕባ ዩቱብ ቻነል ብዝምልከት ደስ ዝበለኩም ሕቶ ክትሓትኑ ትኽእሉ ኢኹም። እቲ ኣነ ዝፈልጦ ከዓ ክምልሶ ይኽእል እየ ማለት እዩ። በቃ ናይ ሎማዓንቲ ሕቶና፣ ናይ ሎማዓንቲ ሕቶታትኩም መሊሰ ክኸውን ተስፋ ይገብር። ካልእ ይቐኒልና ገለታት ዝብል እዩ። ኣነ እውን ኣዝየ ዘመስግን በቲ ትህቡኒ ርእይቶን ምኽርን። ንስኹም ተዘይትህልዉ ኣነ የለኹን ማለት እዩ። ንስኹም ኣጆኻ ተዘይልኩምኒ ኣነ እውን ኣይምሰራሕኩን ማለት እዩ። ስለዚ ኣጆኻ ስለ ትብሉን ስለ ተተባብዑን እውን ኣነ ክሰርሕ እየ፣ ዝፈልጦ እውን ከፍልጠኩም እየ። Just go ahead together፣ ኩልና ንቕድሚት ንኺድ። ዘበና ሓቢርና ንመሃር እዩ፣ ኩልና ከዓ ሓቢርና ማለት እዩ። ሕጂ ንምንታይ ዕላማ ኣምፅኤ እዚ ክንፈልጦ ስለ ዘለና ማለት እዩ። ምክንያቱ ኩሉ ግዜ ብዛዕባ ስራሕካ ጥራይ እንተጌርካ ወይ ዝተፈላለየ ኩሉ ግዜ መሃርቲ ጥራይሲ ከሰችወና ክእል እዩ። ክንፈልጦ ኣለና ድማ ብዛዕባ ዩቲዩብ። ኣብ ዝሓለፈ ዩቲዩብ ብዛዕባ ዩቲዩብ ገሊፀ ነይረ። ከመይ ጌርና ዩቲዩብ ክነውፅእ ንኽእል፣ እንታይ ፀገም ኣሎ ብዛዕባ ዩቲዩብ፣ እቲ ሕግታት ኩሉ ገሊፀ ነይረ። ሕጂ ቁሩብ ከዓ ኣንፈት እንተሂበኩም ብኣፍልጦ ናተይ ማለት እዩ ክገልጽ ናይ ግድን እዩ። ስለዚ እንድሕር ጽቡቕ እቲ ሕግታት ናይ ዩቲዩብ ሒዝኩም እንድሕር ተጋዒዝኩም ካብ 100,000 ሳብስክራይበርስ እዚኣ ኣዋርድ ክትመጻኩም እያ ማለት እዩ። እንታይ ይብለና ኣሎ? Reach 100,000 subscribers and you will receive a silver creator award that you can proudly show off to family, friends and fans ይብለካ ኣሎ። ሕጂ እዚ ኣዋርድ እዚኣ ክትወስዳ ትኽእል ኢኻ ማለት እዩ። I hope ድማ ንሕና ክንወስዳ። ኦኬ፣ እንድሕር 1 ሚልዮን ወሲድካ ከምዚ ዓይነት ኣዋርድ፣ 1 million subscribers gold creator award, land 1 million subscribers and you will soon be hanging a shine gold creator award on your wall. ዋው፣ ብጣዕሚ ጽብቕቲ እዚኣ። ትሪእዋ ኣለኹም፣ gold creator award ንመን ትምልከት? 1 ሚልዮን ሳብስክራይበርስ እንተለካ ኮይኑ። ናይ መጀመርታ ናይ ሓበሻ ቻነል ዝረኣኽዋ ናይዞም ሆፕ ኢንተርቴንመንት ትበሃል 1 ሚልዮን መፂሓ ኣላ። በዚ ኣጋጣሚ እዚ ኮንግራቹሌሽን፣ ምክንያቱ ፃዕሪ ዕወት። ንሕና ድማ ከም ሓበሻ ኤርትራውያን ማለት እዩ ኣይ ሆፕ ክንበፅሖ። ምክንያቱ በዚ ኣጋጣሚ እዚ ከመሓልፎ ደሊ ነተን ቻነላት ናይ ኤርትራ ዘለዋ ንሓግዘን በጃኹም። ምክንያቱ ነቲ ዘሎ ብልጫታት ክንበፅሖ ማለት ሕጂ ንኣብነት ኣነ ከም ዩቲዩበር ሓንቲ ቻነል ናይ ኤርትራ ሚልዮን እንተበፂሓ ወላ ሓንቲ ኣይቀንኣላን እየ። ስለምንታይ? ዓወት እዩ። ቀዳምነት እቲ ናይ ሕብረተሰብና፣ እቲ ባህልና፣ እቲ ኩሉ ኣብ ሙሉእ ዓለም ተላልላ እንደገና ከምዚ ሓበን ስማዕካ እዩ። ሓንቲ ናይ ኤርትራ ቻነል ሚልዮን በፂሓ ክትበሃል ከለኻ ብጣዕሚ ሓጎስ ስማዕካ እዩ። ስለዚ ዘኽበርኩም ኣሕዋት፣ እዚ ቻነል እዚ ንኣብነት ሕጂ እዛ ቻነል እዚኣ፣ እዛ RBL TV ኢንተርቴንመንት ናትኩም እያ፣ ናይ ተዓዘብቲ እያ። እንድሕር ኣነ ክጋገ ከለኹ፣ ሮቤል ትጋገ ኣለኻ፣ ቻነልካ ተባላሽዋ ኣለኻ፣ ኣመሓይሻ ክትብሉኒ ኣለኩም ማለት እዩ። ስለዚ ነቲ ሕብረተሰብ ኣብዚ ቻነል እዚ ኣነ ጥራይ ኣይኮንኩን ዝሰርሕ፣ ኣብ ኣፍሪቃ ኮይኖም ዝሰርሑ ኣለዉ። ንሳቶም ድማ እንድሕር ሰሪሖም ቀለቦም ክረኽቡ ናይ ግድን እዩ። ስለዚ እዚ ናይ ሓባር እዩ እዚ ቻነል እዚ። ስለዚ በዚ ኣጋጣሚ እዚ ከመሓልፍ ደሊ ኩላትና ተሓባቢርና ነቲ ዘሎ ቻነልስ ናይ ኤርትራ ከነማዕብሎ ክንክእል ኣለና። ስለምንታይ ካብ ሓንቲ ቻነል ኣንሳብስክራይብ ንገብር፣ ካብቲኣ ሓንቲ ገለ? በጃኻትኩም ሕጂ ኣነ ዝረኣኽዎን ዓበይቲ ቻነላት ናይ ኤርትራ ብዙሓት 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 ንድሕሪት ዝምለሳ ኣለዋ ይርኢ ኣለኹ። ስለምንታይ? ክሳብ ክንኮን የብልና ንሕና ተዓዘብቲ ማለት እዩ። ካባይ ጀሚርካ እቲ ቻነል ናይ ኤርትራ ሲ ክምዕብል ኣለዎ፣ ክምዕብል ኣለዎ፣ ክበፅሖ ኣለዎ። እቲ ብልጫ ዘሎ ናይ ሶሻል ሜድያ ዝበሃል ክዕወተሉ ኣለዎ። ስለምንታይ ናይ ጸዓዱ ሳብስክራይብ ክንገብር ንውዕል? ስለምንታይ ናይ ኣሕዋትና ኸ ብዘየገድስ ካብ ናይ ጓና ክበልዖ ዘለዎ ሓውኻ ክበልዖ ይበልጽ። ስለዚ በዚ ኣጋጣሚ እዚ ናይ ቻነልስ ናይ ኤርትራ ብጣዕሚ ብጣዕሚ ድሒረን ኣለዋ፣ ብጣዕሚ ድሒረን ኣለዋ። ስለዚ ንሕና ድማ ሳብስክራይብ ክንገብር ንሓግዞም። ቻነል ክተውፅእ ቀሊል ኣይኮነን፣ ኣውፂኻ ክሰርሓሉ ቀሊል ኣይኮነን። ስለዚ 1 ሚልዮን ዝሰርሐ ሓንቲ ቻነል እንድሕር ፅቡቅ ተጓዒዛ 1 ሚልዮን ንክትበፅሕ፣ እዛ ብልጫ እዚኣ ትወስድ። ኣብ ሓበሻና ብጣዕሚ ከቢድ እዩ፣ ብፍላይ ኣብ ኤርትራ ነዚ ክትበፅሖ ነዛ ሓንቲ ነዛ 100,000 ክንበፅሕ ከማን ክንደይ ፃዕርታት ሓተና ኣሎ። ስለዚ ሚልዮን ክትበፅሕ እዛ ብልጫ እዚኣ ትበፅሓካ ማለት እዩ። ኣይ ሆፕ ብዛ መዓልቲ እዚኣ ክዝክርያ፣ ኣይ ሆፕ ሓደ መዓልቲ ክንበፅሓ፣ ግን ብዙሕ ፃዕሪ ከም ዝሓተና እፈልጥ እየ። በጃኻትኩም ነተን ናይ ኤርትራ ቻነልስ ምናልባት 300,000፣ 200,000 በፂሐን ዘለዋ ሳብስክራይብ ጌርና ናብቲ ሚልዮን ክነፀጋዕና ኣለና ማለት እዩ። ምክንያቱ እቲ ናይ ሶሻል ሜድያ ክንዕወተሉ ክንክእል ኣለና። ከምኡ ዓይነት ኣተሓስባ ኣለና። ኣነ ከም ናተይ ኣተሓስባ ተልኩም ሳብስክራይብ ግበሩ። ኦኬ፣ 10 ሚልዮን ሳብስክራይበርስ እንተለካ ኮይኑ እዚኣ ትበፅሓካ። ኤርትራውያን እኳ ንሓልሞ ኮይኑ ስማዓንን እዩ። ምናልባት ድሕሪ 7፣ 8፣ 10 ዓመት ክበፅሓና ክእል እዩ። 10 ሚልዮን ሳብስክራይበርስ እንተለካ ኮይኑ ዲያሞንድ ክሪኤተር ኣዋርድ ትወስድ ማለት እዩ። እንታይ ይብለና ኣሎ ኣብዚ? Once your subscriber count has soared past the population of most major cities, a Diamond Creator Award will recognize you as one of the biggest creator on YouTube. ብጣዕሚ ሓደ ዓብዪ ዩቲዩበር ክትኸውን ኢኻ 10 ሚልዮን ተበፂሕካ ማለት እዩ። ስለዚ እዚ ብልጫታት ኣሎ ኣብ ዩቲዩብ። ስለዚ ብዙሕ ብዙሕ ኣብ ሶሻል ሜድያ ሲ እዚ ኦንላይን ቢዝነስ ዝበሃል ብዙሕ ነገር ኣሎ። እዚ ዩቲዩብ ኦኬ፣ ብዛዕባ እዚ ፈሊጠ ኣነ የማኽር ኣለኹ። ብዙሓት ኣሕዋትና ኣብ ሶሻል ሜድያ ይመኽሩ ኣለዉ፣ ከመይ ጌርካ ኣብ ዩቲዩብ ድዩ ወላ ኣብቲ ኦንላይን ቢዝነስ ብኩሉ፣ ብፌስቡክ፣ ብኢንስታግራም፣ ብኩሉ ክትዕወት ትኽእል ኢኻ። ነንሕድሕድና ኣይንቀናና። ኣነ ሳብስክራይብ ክገብረልካ ክእል እየ፣ እቲ ኸ ንዓይ ሳብስክራይብ ክገብረልያ ኣለዎ ማለት እዩ። ምክንያቱ እዚ ናይ ኩላትና እዩ፣ ናይ ውልቂ ዝበሃል የለን። እዚ ንፈልጦ ኣለና ማለት እዩ። ሕጂ ኣብዚ ናይ ደረፍቲ ናይ ዘን ቻናላት ናይ ሃገርና ደርፊ ዝርጋሕ ምናልባት ሓደ ሰብ ኣውፂዎ ክኸውን ይኽእል እቲ ቻነል፣ ግን ኩሉ ሰብ እዩ ብሓንሳብ ዝሰርሕ ኣብኡ። ተረዲእና ኣሎ። ምናልባት ሕጂ ኣብ ሓንቲ ናይ ኤርትራ ቻነል 10 ሚልዮን ሳብስክራይብ ተለዋ ኮይኑ እተን ኩለን ቻናላት ምናልባት እቲ ደርፍታት ናይ ሃገርና ኣብኡ ክዝርጋሕ ከሎ መን ይኸስብ ኣሎ? እቲ ዋና ቻነል ጥራይ ኣይኮነን፣ ኩላትና ንኸስብ ኣለና። ስለዚ ዝኸበርኩም ኣሕዋት እንታይ ምባል እዚ ኣምፅአዮ እቲ ብልጫታት ናይ ዩቲዩብ ዘሎ በዚ ኣጋጣሚ እዚ ናይ ዩቲዩብ ጥራይ፣ ካልእ መዓልቲ ናይ ኢንስታግራም ናይ ፌስቡክ ከምፅአ ክንብለፀሉ ኣለና። ስለምንታይ ይተርፈና? ምናልባት ነቲ ውልቂ ሰብ ኣይኮነን ጥራይ እቲ ረብሓ ክብል ከለኹ ኩላትና ብሓንሳብ ምናልባት እቲ ወናኒ ቻነል ነዛ ብልጫ እዚኣ ክረኽባ ክእል እዩ፣ ግን እቲ ከምዚ ዓይነት ፎሎወርስ ክህልወካ ከሎ እቲ ሕብረተሰብካ ንኣብነት ሓንቲ ቻነል እዚኣ ምናልባት ቻነላና ሕጂ ንኣብነት 10 ሚልዮን ተበፂሓ ሲ ብዓለም ደረጃ ተወዳደር ኣላ ማለት እዩ። ክርእየኩም እየ እተን 50 ቻነልስ ተዘርጊሐን ዘለዋ ኣብ ዓለም ማለት እዩ፣ ማዕረ ክንደይ ተፈሊጠን ኣለዋ ክርእየኩም እየ። ሓንቲ ካብአን ህንዲ ማለት እዩ። ሕጂ ብጣዕሚ እቲ ሕብረተሰብ ከዓ ፍለጥ እዩ። ሶ ተረዲእኩም ኣሎ እንታይ ክንገብር ከም ዘለና ድማ ሒዝኩም ኣለኹም። ሶ ሳብስክራይብ ድማ ኣይንሕማቕ።